ሰላም ከመይ ተምስዩ ክቡራ ሰማዕትና እዚ እዋናዊ ዛዕባታት ሃገራት ኖርዲክ ከምኡውን ዜናዊ ኣገዳስነት ዘለዎም ኣህጉራዊ ፍጻመታት እንቕርበሉ ሃርሜኒ ሚድያ እዩ። ኣብ ናይ ሎሚ ሓሙስ 29 ሰነ ምድላው ዜናና ኣዳለው ናይቲ ትማል ረቡዕ ኣብ ስቶክሆልም ዝተኻየደ ቁርኣን ዘቃጸለ ተቃውሞ ኣንጻር ሓደ ጉጅለ ህዝቢ ንዓበ ክልዓል ዝጽውዕ ብምዃኑ ከምኡውን እገዳ ባርዕ ብምጥሓሱ ፖሊስ መርመራ ይገብረሉ ብዛዕባ ምህላዎም ትካል ግብረ ሰናይ ዝኾነ ማሕበር መንሽሮ ሽወደን ካንስፎርደን ንኣፍረይቲ ኣልኮላዊ መስተን ጸረ ባልዕን ዘጠቓለለ ልዕሊ 100 ሚልዮን ክሮና ዝኸውን ናይ ሓባር ወፍሪ ከም ዝገበረ ከምኡውን ማዕርፎ ነፈርቲ ሄልሲንኪ ቫነታ ብዘመዝገቦ ልዑል ዓወት ኣፍልጦ ከም ዝረኸበን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓድምና ሕጂ ብቐጥታ ናብ ዝርዝራቱ ኣዳለው ናይቲ ትማል ረቡዕ ኣብ ስቶክሆልም ዝተኻየደ ቁርኣን ዘቃጸለ ተቃውሞ ኣንጻር ሓደ ጉጅለ ህዝቢ ንዓበ ክልዓል ዘጽውዕ ብምዃኑ ከምኡውን እገዳ ባርዕ ብምጥሓሱ ፖሊስ መርመራ ይገብርሉ ምህላዎም ተገሊጹ። ኣብ ስቶክሆልም ከባቢ ሰዶርማልም ኣብ ዝርከብ መስጊድ ብምቅጻል መጽሓፍ ቁርኣን ዝተኻየደ ተቃውሞ ፍቓድ ፖሊስ ዝተዋሃቦ ምዃኑ ተፈሊጡሎ። ነዚ ምቅጻል ቁርኣን ዝወደበ ሰብኣይ ክርስትያናዊ ድሕረ ባይታ ዘለዎ ኢኣማኒ ኤቴይስት ዒራቃዊ እዩ። እቶም በዓል ዒድ ኣድሓ ብስግደት ዝዝክሩ ዝነበሩ ኣመንቲ ምስልምና ብዛዕባ እቲ ኣብ ኣፍ ደገ መስጊድ ክካየድ ተሓሲቡ ዝነበረ ምቅጻል መጽሓፍ ቁርኣን ዝኾነ ኣፍልጦ ከም ዘይነበሮም ንሬድዮ ሽወደን ሓቢሮም ኣሎ። ሒባ ዝተባሃለት ካብዞም ሰገቲ ኣብ ሽወደን ዝቕመጡን ነዚ ሃገር ዝሰርሑን ብዙሓት ኣመንቲ ምስልምና ኣለዉ። ግና ነዚ ጉዳይ ከም ቅቡል ነገር እዮም ዝወስድዎ ዘለዉ። ሽወደን ዓዲ ክርስትያን ምዃና ግንዘብ እየ እንተኾነ ግና ምቅጻል ቁርኣን ከም ቅቡል ነገር ክወሰድ ኣይምተገበአን ክትብል ገሊጻ። ኢድ ኣልኣድሓ ንምጽምባል ኣብቲ መስጊድ ዝነበረ ዓብዱልቃድር ብወገኑ ምቅጻል ቁርኣን ጸጋታት ፖሊስ የበኽን ምህላው ዘጉሂ እዩ። ንሕና ዝግባአና ግብሪ እንኸፍል ዜጋታት ኢና። ብስም ምግላጽ ሓሳባት ከምዚ ዝበለ ናይ ጽልኦ ወፍሪ ይካየድ ምህላው ኣዝዩ ዘሕዝን እዩ ክብል ንሬድዮ ሽወደን ሓቢሩሉ። ብተመሳሳሊ ዜና ፖሊስ ነቲ ትማል ድሕሪ ቀትሪ ኣብ ኣፍ ደገ መስጊድ ስቶክሆልም ዝተኻየደ ምቅጻል ቁርኣን ፍቓድ ምሃቦም ተፈሊጡ። እቲ ክርስትያናዊ ድሕረ ባይታ ዘለዎ መበቀሉ ካብ ዒራቅ ዝኾነ ኢኣማኒ ነዚ ምቅጻል ቁርኣን ዘካየደሉ ዘሎ ምኽንያት ንእስልምና ከም ሓደ ስነ ሓሳብ ከም ዝቃወሞ ንምግላጽ እምበር ምስ ኣመንቲ ምስልምና ዝኾነ ሽግር ስለ ዘለዎ ከም ዘይኮነ ገሊጹሎ። ኣብ ምጅማር ዝሒዝናዮ ዘለና ዓመት ፖሊስ ስቶክሆልም ስዒቡ ዝመጽእ ናይ ድሕነት ጉዳያት ኣብ ግምት ብምእታው ቁርኣን ዝቃጸለሉ ህዝባዊ ምትእኽኻብ ፍቓድ ምሃብ ይኽልክሉ ምንባሮም ዝፍለጥ ኮይኑ ድሕሪ ግና ብውሳነ ቤት ፍርዲ እቲ ክልከላታት ዘይሕጋዊ ኮይኑ ተረኺቡ እዩ። ኣቐድማ ኣቢሉ ሕሉፍ የማናዊ ፖለቲከኛ ራሙስ ፓሉዳን ኣብ ስቶክሆልም ኣፍ ደገ ኤምባሲ ቱርክ ዘካየዱ ምቅጻል ቁርኣን ዘጠቓለለ ተቃውሞ ብኣመንቲ ምስልምና ኣህጉራዊ ቁጥዐ ኣስዒቡ ምንባሩ ዝዝከር እዩ። ትካል ግብረ ሰናይ ዝኾነ ማሕበር መንሽሮ ሽወደን ካንሰፎደን ንፍርያት ኣልኮላዊ መስተን ጸረ ባልዕን ዘጠቓለለ ልዕሊ 100 ሚልዮን ክሮና ዝኾን ናይ ሓባር ወፍሪ ከም ዝገበረ ኣብ ቫርምላንድ ዝርከብ ናይ ውሽጢ ዓዲ ቻነል ሬድዮ ሽወደን ሓቢሩ። ማሕበር መንሽሮ ሽወደን ኣብ ምርምር መንሽሮ ዝዓበየ ኣበርክቶ ይገብሩ ካብ ዘለዉ ትካላት ሓደ ኮይኑ ኣብ ፖሊሲኡ ገንዘባዊ ወፍሪ ንጥዕና ደቂ ሰባት ዝጎድኡ ከምኒ ኣልኮላዊ መስተ ዝኣመሰሉ ፍርያት ከጠቓልል ከም ዘይብሉ እዩ ዝገልጽ። ኣልኮላዊ መስተን ገለ ጸረ ባልዕን ኣብ ሰባት መንሽሮ ናይ ምዕባል ሓደጋ ክውስኹ ይኽእሉ እዮም። እዚ ድማ እቲ ትካል ንወፍርታቱ ልዑል ጥንቃቐ ይገብረሎም ከም ዘሎ ኣመልኪቱሎ። ኩባንያ ፊናቪያ ኣብ ምሕደራን ምዕባለን ማዕርፎ ነፈርቲ ሄልሲንኪ ቫንታ ብዘመዝገበ ዓወት ልዑል ኣፍልጦ ረኺቡ። በዚ ድማ ኣህጉራዊ ትካል ማዕርፎ ነፈርቲ ACI ንማዕርፎ ነፈርቲ ሄልሲንኪ ቫንታ ብስፍሓቱ ናይ 2023 ዝበለጸ ማዕርፎ ነፈርቲ ኣውሮጳ ክብል ሓፂዎ ኣሎ። በዚ ረኸብናዮ ሽልማት ኣዝየ ዘመስግን። ዓወት ማዕርፎ ነፈርቲ ሄልሲንኪ ቫንታ ንፊንላንድ ብዓለም ደረጃ ተፈላጥነት መሃቡ ድማ ሕቡን እዩ። ንኩሎም ሰራሕተኛታት ኩባንያ ፊናቪያ ኩለን ኣብቲ ማዕርፎ ነፈርቲ ዝንቀሳቐሳ ኩባንያታት ከምኡውን ንሰራሕተኛታትን ኣመስግኖም ክብል ዋና ኣካየዲ ስራሕ ፊናቪያ ኪሞ ማኪ ገሊጹ። ኤርፖርት ካውንስል ኢንተርናሽናል ACI ንማዕርፎ ነፈርቲ ኣውሮጳ ኣመራርሖም ልምዓታዊ ስርሖምን ዓወቶምን ብምርኣይ ኣፍልጦ ሂቡ ከም ዝሽልም ዝፍለጥ እዩ። ሎም ዓመት ቀንዲ ረቑሒ ዝሽልማት ዘላቕነት ማዕርፎ ነፈርቲ መዞታት ብቕዓት ስርሒት ጽንዓት ከምኡውን ንቕልውላው ለበዳ ናይ ምጽዋርን ምሕዋይን ዓቕሚ እዩ። ብመሰረት ማኪ ማዕርፎ ነፈርቲ ሄልሲንኪ ቫንታ ኣብ መንጎ በድሃ ዓመታት ለበዳ ቫይረስ ኮሮና ኩለ መዳያዊ መደብ ምቑጣብ ወጻኢታት ኣብ ልዕሊ ምግባር ዓቕሙ ንምሕዋይን ንምዕቃብን ብዙሕ ጻዕርታት ከካይድ ምጽንሑ ወሲኹ ገሊጹሎ።
ካልኦት ናይ ዝዓመት ተዓወት ማዕርፎ ነፈርቲ ዓመታዊ ትሕቲ 5 ሚልዮን ተጓዓዝቲ ዘእንግድ ማዴራን ማኖርካን ካብ 5 ክሳብ 10 ሚልዮን ተጓዓዝቲ ዘእንግድ ማዕርፎ ነፈርቲ ሚላኖ ሊናተ ካብ 25 ክሳብ 40 ሚልዮን ተጓዓዝቲ ዘእንግድ ኣህጉራዊ ማዕርፎ ነፈርቲ ኣቴንስ ከምኡን ልዕሊ 40 ሚልዮን ተጓዓዝቲ ዘገልግል ማዕርፎ ነፈርቲ ሮማ ፊዩማቺኖ እዮም ተባሂሉ ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተር ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ ህብብቲ ኣሜሪካዊት ድምፃዊት ማዶና ብሰንኪ ረኽሲ ባክቴርያ ናብ ክፍሊ ጽዑቕ ክንክን ሆስፒታል ICU ብምእታዋ ኣብ ዙርያ ዓለም ከተካይድ ወጢና ዝነበረት ሙዚቃዊ ምርኢት ምውዛፋ ተፈሊጡ። እዛ ኮኸብ ደራፊት ፖፕ ሒዝዋ ዘሎ ረኽሲ ባክቴርያ ክብድ ዝበለ ብምዃኑ ንሓየሎ መዓልትታት ኣብ ክፍሊ ጽዑቕ ክንክን ክትጸንሕ ምኽንያት ምዃኑ ሙሉእ ብምሉእ ክትሓውት ትፅቢት ከም ዝግበር እንተኾነ ግና ሕጂ እውን ገና ኣብ ትሕቲ ሕክምናዊ ክንክን ከም ዘላ ማናጀራ ጋይ ኦሰሪ ኣብ ዝሃቦ መግለፂ ወሲኹ ሓቢሩ። ማዶና ኣብ ከተማ ኒውዮርክ ኣብ ዝርከብ ሆስፒታል ሕክምና ትረክብ ከም ዘላ ማዕከናት ዜና ኣሜሪካ ገሊፀን ኣለዋ። 64 ዓመታት ዝመልአት ማዶና ኣብ ዝመጽእ ወርሒ ን84 መዓልትታት ዝጸንሕ ዑደታ ክትጅምር ትፅቢት ተገይሩ ነይሩ። እዚ ዑደት ንመበል 40 ዓመት ናይታ ሆሊደይ ትብል ንጽል ደርፋ ንምጽምባል ዝዓለመ ኮይኑ እዚ እቲ ዝዓበየ ዑደት ክኸውን እዩ ተሓሲቡ ነይሩ። እዚ ሴሌብሬሽን ቱር ዝተሰሚዕ ዑደት ማዶና ድሕሪቲ ኣብ 2019-2020 ዘካየደቶ ናይ ኣዳራሻት ምርኢት ናብ ሜዳታትን ስታዲዮማትን ምምላስ ዝዓለመ እዩ። ገለ ካብቶም ምርኢታት ብሰንኪ ማዶና ዘጋጠማ መጉዳእቲ ብርክን ዓጽሚ ገሎን ከም እተቋረፁ ዝፍለጥ እዩ። እታ ኮኸብ ድምፃዊት ኣብ 2020 ኣብ ሊዝበን ዘቕረበቶ ምርኢት ድሕሪ ምስራዙ ሎሚ ምሸት ክስርዞ ስለ ተገደድኩ ይቕሬታ እንተኾነ ግና ንኣካላተይ ክሰምዕን ዘልየኒ ዕረፍቲ ክወስድን ኣሎኒ ክትብል ኣብ ኢንስታግራም ጽሒፋ ነይራ። ብመሰረት ኣሜሪካዊት መጽሔት ፎርብስ ማዶና ኣብ ኣሜሪካ መበል 45 ብውርሻ ዘይኮነስ ብጻዕራ ዝሃብተመት ጓል ኣንስተይቲ ምዃናን ክሳብ 580 ሚልዮን ዶላር ዝግመት ሃብቲ ከም እትውንንን ካብ ሙዚቃዊ ዑደታ ከዓ 1.2 ቢልዮን ዶላር ዝግመት ኣታዊ ከም ዝረኸበትን ትገልጽ። ማዶና ኣደ 6 ቆልዑ እያ። እምበር ክቡራት ሰማዕትና ንሎሚ 29 ሰነ ዘዳለናዮም ዜናታት በዚ ፈጺምና ኣለና። ምሰና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።